ኣብ ምምሕዳር ከባቢ ዑናናላይ ንኡስ ዞባ ሰረጀቓ ብኣስታት 9 ሚልዮን ናቕፋ ዝተሃንጸት ዲጋ ብ11 ጥቅምቲ ተመሪቓ። እታ ዲጋ ኣብ ርእሲ እቲ ውሕስነት ዝስተ ማይን ሰብን ጥሪትን ምውሓሳ ክሳብ 10 ሄክታር ናይ ምልማዕ ዓቕሚ እውን ከም ዘለዋ ተፈሊጡ። ዋና ኣካያዲ ስራሕ ዞባ ማእከል ኣቶ ዘርእይ ተወልደብርሃን ኣብ ዘስምዖ መደረ፣ እታ ዲጋ መቐጸልታ ናይቲ ማሕበራዊ ፍትሒ ንምርግጋጽ ዝካየድ ዘሎ ጻዕርን ወፍርን ምዃና ጠቒሱ፣ ተጠቀምቲ ብድበት ከይትመልእ ምክንኻን ክገብሩላ ተላብዩ። ሓላፊ ሕርሻዊ ትሕተ ቅርጺ ዞባ ማእከል ኢንጂነር ኣብርሃም ዳንኤል ብወገኑ፣ ዕላማ ህንጸት እታ ዲጋ ዝጸንሐ ጸገም ዝስተ ማይ ሰብን ንጥሪትን ንምፍታሕ፣ ከምኡውን ብመስኖን ደገፍ መስኖን ዝካየድ ንጥፈታት ሕርሻ ንምስፋሕ ከም ዝኾነ ገሊጹ። ሓረስቶት ብሓፈሻ፣ ደቂ ኣንስትዮ ድማ ብፍላይ ማይ ንምውራድ ንኣስታት 5 ኪሎ ሜተር ክጓዓዛ ምጽንሐን ዝሓበረት ኣመሓዳሪት ምምሕዳር ከባቢ ዑናናላይ ወይዘሮ ግደይ ጸጋይ፣ እቲ ተሪፉ ዘሎ ናይ ምጽፋፍ ስርሓት ብኮም ክዕመም ምዃኑ ኣብሪሃ። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ፍስሃጽዮን ብወገኑ፣ ውሕስነት ዝስተ ማይ ንምውሓስ ክሰላሰል ብዝጸንሐ መደባት ኣብቲ ንኡስ ዞባ 13 ዲጋታት፣ ሓሙሽተ ራህያታት፣ 54 ዒላታት፣ ከምኡውን 28 ብናይ ኢድ ፖምፓ፣ 18 ድማ ብሓይሊ ሞተር ዝጭንጓዓ ነቑጣታት ማይ ስለ ዝተዋደደ፣ ልዕሊ 86 ሚእታዊት ካብ ነበርቲ ጽሬቱ ዝተሓለወ ማይ ክሰትዩ ከም ዝበቕዑ ኣነጺሩ። ሃማደኤ ምስ ማእከል ትካላዊ ብቕዓት ኤርትራ ብምትሕብባር ኣብ ማእከላይ ቤት ጽሕፈቱ ናብ ዞባታት ኣብ ዝርከብ ጨናፍሩ ንዝነጥፉ 60 ሓለፍቲ ምምሕዳራዊ ብቕዓትን ንምምዕባል ዝዓለመ ስልጠና ሂቡ። እቲ ኣብ እምባትካላ ዝተዋህበ ስልጠና ትካላዊ ኣሰራርሓ ንምውርጻጽ ብሓፈሻ ኣብ ምድላው ውጥን፣ ምብህሃል፣ መልሰ ዕንጋለ፣ ምእላይ ግርጭታት፣ ኣብ ቦታ ስራሕን ካልእን ድማ ብፍላይ ዘተኮረ እዩ። ሰልጠንቲ ንኤሪና ኣብ ዝሃብኦ ርእይቶ፣ ብቕዓተን ፈቲሸን ምምሕዳራዊ ዓቕመን ንምዕባይ ሓጋዚ ትምህርቲ ከም ዝቐሰማ ብምጥቃስ፣ መንእሰያት ዝተሳተፍኦ ብምዃኑ ድማ ኣብ ምውርራስ ተመክሮ ልዑል ኣገዳስነት ከም ዝነበሮ ገሊጸን። ኣብ መዛዘሚ ስነ ስርዓት ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዐቶ ቃል፣ እቲ ስልጠና መበገሲ ንዝበረኸ ፍልጠት ከም ዝኾነ ብምሕባር፣ ሰልጠንቲ ምምሕዳራዊ ዓቕመን ንምምዕባል ቀጻሊ ጻዕርታት ከካይዳ ኣዘኻኺራ። ትካላት ወሃብቲ ኣገልግሎት ቱሪዝም ብቕዓቱን ጽፈቱን ዝሓለወን ንዓሚል ክብሪ ዝህብን እንግዶትን ንኸዘውትራ ዝሕግዝ ኣስተምህሮ ንወነንትን ሰራሕተኛታትን ኣብ ከተማ ባረንቱ ዝርከባ ትካላት ወሃብቲ ኣገልግሎት ተዋሂቡ። እቲ ብጨንፈር መጽናዕትን ምክትታል ጸጋታትን ጎስጓስን ዞባ ጋሽ ባርካ ዝተዋህበ ኣስተምህሮ፣ ጽፉፍን ኣዕጋብን ኣተሓሕዛ ትካላት ወሃብቲ ኣገልግሎት ንኽህሉ ዝሕግዝ ኮይኑ፣ እንግዶት ትካላት ሰብኣውን ነገራውን ኣገልግሎት፣ ኣተሓሕዛ ዓሚልን ጽፈት ኣገልግሎትን ኣብ ዝብሉ ኣርእስታት ዘተኮረ ምንባሩ ተፈሊጡ። ሓላፊ እቲ ጨንፈር ኣቶ ስምረት ገብረመድህን፣ ትካላት ወሃብቲ ኣገልግሎት ኣብ ዕለታዊ ንጥፈታተን ንጽሬትን ንዓሚል ክብሪ ዝህብ እንግዶትን ዝለዓለ ኣቓልቦ ክገብራሉ ጸዊዑ። ትካላት ወሃብቲ ኣገልግሎት ኣብ ዘኻዕብትዎ ኣታዊታት ጥራይ ኣብ ክንዲ ዘድህቡ፣ ስምን ክብርን ትካሎም ንኽልለን ዓሚል ንኽምለሶምን ምእንቲ፣ ብቕዓቱ ዝሓለወ ቀረብን ፍሕሹው ኣቀባብላን ከዘውትሩ ዘዘኻኸረ ኣቶ ስምረት፣ ቤት ጽሕፈቶም ጎኒ ጎኒ እቲ ንቕሓት ወነንትን ሰራሕተኛታትን ትካላት ወሃብቲ ኣገልግሎት ንምብራኽ ዘካየድዎ ጻዕሪ፣ ቁጽጽራዊ ስርሓት ንምሕያሉን ብዕቱብ ክሰርሑ ምዃኑ ኣገንዚቡ። ተሳተፍቲ ብወገኖም፣ እቲ ኣስተምህሮ ንዝጸንሖም ድሩት ኣፍልጦ ዘስፍሕ ምንባሩ ጠቒሶም፣ እንግዶት ዓሚል ንምምሕያሽን ብቕዓትን ጽፈትን ትካላቶም ንምምዕባልን ክጽዕሩ ምዃኖም ኣረጋጊጾም። ነበርቲ ምምሕዳር ከባቢ ዓዲ ብዝሓንስ ንኡስ ዞባ ድባርዋ ኣብ ከባቢኦም ዝሰላሰል ዘሎ መደባት ልምዓት ብኣድማዕነት ንምትግባር ዝተፈላለየ ንጥፈታት እዮም ዘካይዱ ዘለዉ። ከም ኣካል ናይዚ ድማ ኣብ ዓዶም ዝህነጽ ዘሎ ትካላት ማሕበራዊ ኣገልግሎት ንምቅልጣፍ ይነጥፉ ኣለዉ። ወኪል ኤሪና ኣብቲ ንኡስ ዞባ ገነት ተኽለ ንዘዳለወቶ ጸብጻብ ሊድያ ተኽለማርያም ከተቕርቦ እያ። ነበርቲ ምምሕዳር ከባቢ ዓዲ በዝሓንስ ንኡስ ዞባ ድባርዋ ብምትሕብባር መንግስትን መሻርኽትን ብልዕሊ 10 ሚልዮን ናቕፋ ኣብ እምኒ ጸሊም ዝሰላሰል ዘሎ ህንጸት መዋእለ ህጻናትን መንበሪ መምሃራንን ንምቅልጣፍ ተሳትፎኦም ከም ዘዕዘዙ ገሊጾም። ኣመሓዳሪ እቲ ምምሕዳር ከባቢ ኣቶ ገብረሚካኤል ሃብታይ ንኤሪና ኣብ ዝሃቦ ሓበሬታ፣ ህንጸት እታ መዋእለ ህጻናት ንረብሕኦም ምዃኑ ተገንዚቦም ኣብቲ ዝካየድ ንጥፈታት ብልዑል ድሌት ይሳተፉ ከም ዘለዉ ሓቢሮም። ነቲ ስራሕ ኣብ ምክትታል እትርከብ ሲስተር ለተብርሃን ገብረ ንጉስ ብወገና፣ እታ ኣብ 2000 ሜትሮ ትስራሕ ዘላ መዋለ ህጻናት፣ ኣርባዕተ መምሃሪ ክፍልታት፣ ክልተ መመገቢ ኣዳራሻት፣ ኣርባዕተ ኣብያተ ጽሕፈትን ዓይኒ ምድርን ከም እተጠቓልል ኣብሪሃ። እታ መዋለ ህጻናት ምስ ተዛዘመት፣ ንዓድታት እምኒ ጸሊም፣ ዓዲ ሕዝባይ፣ ዓዲ ነኹዖ፣ ዓዲ በዝሓንስን ዓዲ ገዳን ከም እተገልግል ተፈሊጡ ኣሎ። እምኒ ጸሊም ካብ ከተማ ድባርዋ ንሸነኽ ደቡባዊ ምዕራብ ኣስታት 7 ኪሎ ሜተር ርሒቓ ትርከብ ኮይና፣ ልዕሊ 2200 ነበርቲ ኣለውዋ። ሃገራዊ ማሕበር መንእሰያትን ተምሃሮን ጨንፈር ዞባ ዓንሰባ ንመንእሰያት ሞያ ንምቕሳም ብዘካይዶ ዘሎ ጻዕሪ፣ ኣብ ንኡስ ዞባ ገለብ ን25 መንእሰያት ብዘመናዊ ምርባሕ ንህቢ ኣሰልጢኑ። እቲ ስልጠና ምክትታል ንህቢ፣ ጥቕምን ጉድኣትን ኣንቋራ፣ ምእታው ዕስለ ንህቢ፣ ኣገዳስነት ዘመናዊ መፍረ ንህቢ፣ ምምራጽ ቦታ ወይ ስፍራ ንህቢ፣ ምእታው ዕስለ ንህቢ ናብ ዘመናዊ ቆፎ፣ ምክትታልን ምሕደራን ንህቢ፣ ኣገባብ ምብርባርን ኣተሓሕዛን መዓር፣ ከምኡ'ውን ንንህቢ ዝኸውን ኣትክልትን ዕምበባታትን ምልማዕ ዝብሉን ካልኦትን ኣርእስታት ዘጠቓለለ እዩ። ኣብቲ ስነ ስርዓት ምምራቕ ኣመሓዳሪ ንኡስ ዞባ ገለብ ኣቶ ኣሕመድ ዑስማን ፍሩጅ ኣብ ዘስምዖ ቃል፣ መንእሰያት ኣብ ከባቢኦም ንዘሎ ዕድላት ብግቡእ መዝሚዞም ናብርኦም ንኸመሓይሹ ወፍሪ ይግበር ከም ዘሎ ጠቒሱ፣ ሰልጠንቲ ንዝወሃቦም ዘሎ ዕድላት ብዝግባእ ተጠቒሞም መነባብሮኦም ከመሓይሹ ብምልባው፣ ቀሲሞሞ ዘለዉ ትምህርቲ ብስራሕ ከዕብይዎን ከማዕብልዎን ተላብዩ። ሓላፊ ጨንፈር ሃማመተኤ ዞባ ዓንሰባ መንእሰይ ኣዛዚ በረኸተኣብ ብወገኑ፣ መንእሰያት ብትምህርትን ሞያን ሰልጢኖም ዓቕሞም ንምዕባይ ክጽዕሩ ብምዝኽኻር፣ ተመሳሳሊ ስልጠናታት ቀጻሊ ምዃኑ ኣረዲኡ። ኣብ ምርባሕ ንህቢ ወፍሪ ምግባር ልዑል መኽሰብ ከም ዘለዎ ዝሓበረ ነቲ ስልጠና ዝሃበ ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ክኢላ ሃብቲ እንስሳ ኣቶ ዘካርያስ ኪዳነ፣ እኹል ኣፍልጦ፣ ዕቱብ ምክትታል፣ ብቑዕ መሳርሒታትን ቀረብ መግብን ናብ ዓወት ከም ዘብጽሕ ብምግላጽ፣ ነቲ ረብሓ ብምግንዛብ፣ ሓረስቶት ይኹኑ መንእሰያት ኣበርቲዖም ክሰርሑን ዘለዎም ያታዊ ቆፎታት ብዘመናዊ ቆፎታት ክትክኡን ተላብዩ።